سلام سلام ኣብ ኩሉ ዓለም ዘለኹም ተኸታተልቲ መዳብ ፎሬክስ ኣካዳሚ ከምኡውን ቅዱሳት ፎሬክስ ትሬደርስ ከመይ ኣለኹም ከመይ ትኾኑ ኣብ ዘለኹም ሰላምን ጥዕናን እናተመነኹ ንሎም መዓልቲ ድማ ከምቲ ልሙድ ናይ ኩሉ ግዜ ንገብሮ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ሼር ላይክ ሳብስክራይብ ጌርኩም ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም ኣብዚ ዝሓለፈ ክልተ ሰለስተ ሰሙን ብመገሻ ምክንያት ገለ ቪድዮታት የውርድ ኣይቀንኹን ይቕሬታ ሕጂ ግን ኣብ ንቡር ተመሊሰ ኣለኹ ኩሉ ግዜ ድማ ከምቲ ልሙድ ሰንበት ሰንበት ፎሬክስ ማርኬት ኣናሊሲስ ሒዛ ክመፀኩም እየ ነዚ ዝመፅእ ዘሎ ሰሙን ኣብ ናይ ፎሬክስ ማርኬት ኣብቲ ፋንዳሜንታል ሳይድ ብዙሕ ናይ ፋንዳሜንታል ኒውስ ዘለዎ ሰሙን እዩ ምክንያቱ ኣብ ናይ ዩኤስ ናይ ኢንተረስት ሬት ዲሲሽን ዝግበረሉ እዩ ከምኡውን ኣብ ናይ ዓዲ እንግሊዝ ድማ ናይ ጂቢፒ ናይ ኢንተረስት ሬት እያ ዝረኣየሉ ማለት እዩ ከምኡውን ሓሊፉ ኣብ ገለ ካረንሲስ ናይ ኮንሱመር ፕራይስ ኢንዴክስ ዳታ ሪሊዝ ዝኾነሉ እዩ ስለዚ ኣብ ፋንዳሜንታል ሳይድ ቁሩብ ሕይል ዝበለት ሰሙን እያ እዚ ድማ ኣብቲ ማርኬት ቮላቲሊቲ ወይ ድማ ቮሊዩም ክሬት ክገብር ይኽእል እዩ ማለት ስለዚ ነቲ ቴክኒካል ኣናላይዝ ትገብሮ ነቲ ፋንዳሜንታል ድማ ጎኒ ጎኑ ኣብ ግምት እንዳእተኹም ትሬድ ንግበር ማለት እዩ ከምቲ ኩሉ ግዜ ብዲኤክስ ዋይ ኢና ክንጅምር ወይ ድማ እቲ ዶላር ኢንዴክስ ዝበሃል ከመይ ኣሎ እንታይ ዓይነት ፎርሜሽን ገይሩሎን ክንርኢና ማለት እዩ ኣብ ዝሓለፈ ሰሙናት እንድሕር ርኢናዮ ናይ ዶላር ኢንዴክስ ኮምፕሊትሊ ሴል ጥራሕ ኢና ንርኢ ነርና ብፍላይ ጁላይ ብምልእታ ዶላር ኢንዴክስ ሴል ዩሮ ዩኤስዲ ኤንድ ጂቢፒ ዩኤስዲ ድማ ንባይ ጥራሕ ኢና ንሪኦም ኢልና ኢና ኣናላይዝ ጌርናዮም ነርና ሕጂ ኩሉ ግዜ ማርኬት ሳይክል ናቱ እናወድአ እዩ ዝኸይድ እንድሕር ርኢናዮ ድማ እቲ ናይ ዲኤክስ ዋይ ናይ ቢሪሽ ሞመንተም ሳይክል ወዲኡ ኣብ ናይ ቡሊሽ ሪቨርሳል ሳይን ሂብና ኣሎ ኣይወድአን ኮምፕሊትሊ ግን there is potential market reversal ማለት እዩ ስለዚ ኣብ DXY እንድሕር መፂና ኣብዚ ፎርም ጌርልና ዘሎ ማርኬት ስትራክቸር ኣዝዩ ብሉፅ ዝኾነ ናይ ማርኬት ኮንሳሊዴሽን ኣብዚ ፎርም ጌርልና ኣሎ ስለዚ እንታይ ክንፅበይና ካብ DXY 104.5 እዚ ኤሪያዝ እንድሕር ብሬክ ጌርልና ኦል ደ ዌይ ንባይ ፖዚሽን ክርኢና ማለት እዩ ክሳብ ኣብዚ 106 ከባቢ ማለት እዩ በካለ መንገድ ድማ እቲ ንብሎ ዘለና ናይ ፋንዳሜንታል ኒውስ እንድሕር ኮምፕሊት ኔጌቲቭ DXY ዝሃስ እንድሕር መፂ ድማ DXY ስትሬት ኣዌይ ናብ 100 ናብዚያ ናይ ምውራድ ትኽእል ኣለዋ ማለት እዩ ስለዚ ንሕና ነዚአን ማርኬት ስትራክቸር ዚአን ወይ ድማ ዚአን ኤሪያ ኦፍ ቫልዩ ዚአን ብሬክ ክኾና ክንፅበየን ኢና ናብ ኣይዘር ዳይሬክሽን ብናይ 4 ሰዓት ታይም ፍሬም በዚአን ብሬክ ምስ ገበረልና ድማ ምዛኣሳኒና እቲ ዩሮ ዩኤስዲ ኤንድ ጂቢፒ ዩኤስዲ ክርኢና ምክንያቱ ዩሮ ዩኤስድን ጂቢፒ ዩኤስድን ኔጋቲቭ ኮሬሌትድ እዮም ምስ DXY እዚ ማለት DXY እንድሕር ንባይ ፖዚሽን ይኸይዳሉ ኮይኑ ንሳቶም ድማ ንሴል ይኸዱ ንሱ እንድሕር ሴል ይኸይዳሉ ኮይኑ ድማ ንሳቶም ንባይ እዮም ዝኸዱ ዳርጋ ልዕሊ 9% ፖዚቲቭ ኔጋቲቭ ኮሬሌትድ እዮም ቀፂልና ኣብ ጂቢፒ ዩኤስዲ ክንመፅ ኢና ጂቢፒ ዩኤስዲ ከም ዝርአ ዘለና እቲ ሙሉእ ብሙሉእ ናይ ቢሪሽ ነዊሕ ግዜ ኣብዚ ዝሓለፈ ማለት ናይ ቢሪሽ ማርኬት ንርኢ ኣለና ሕጂ ድማ ቢዩቲፉል ዝኾነት ማርኬት ስትራክቸር ኣብዚኣ ፎርም ጌራትልና ኣላ ማለት እዩ ስለዚ 1.28 ብሬክ እንድሕር ጌራትልና ንባይ ፖዚሽን ክርኢና እዚኣ ባይ ፖዚሽን ክትከይድ እንድሕር ኮይና እታ DXY ድማ ኮምፕሊትሊ ናይ ቢሪሽ ናይ ምኻድ ተኽእሎ ክህልዋ እዩ ማለት እዩ ስለዚ ነዚኣ ብሬክ ኣውት ክንርኢና ኣብ ናይ ጂቢፒ ዩኤስዲ at any given time ግን 1.28500 እንድሕር ብሬክ ኮይናትልና እዚኣ እንድሕር ብሬክ ጌራትልና ስትሬት ኣዌይ ብዘይ ዝኾነ ክሳብ ኣብዚኣ ኤርያ እዚኣ ሴል ፖዚሽን ክንርኢና ማለት እዩ 1.26 100 ክሳብ ኣብዚኣ ሴል ፖዚሽን ክትወርድ እያ ስለዚ እንታይ ክንገብር ኢና ንሕና ካብዚኣ ናይ ማርኬት ስትራክቸር እዚኣ ክሳብ ትወፀልና ብናይ 4 ሰዓት ክንፅበያ ኢና ማለት እዩ ኦቨርኦል ግን ቢዩቲፉል ማርኬት ስትራክቸር ኣብዚኣ ፎርም ጌራትልና ኣላ ብምቕፃል ኣብ ናይ ዩሮ ዩኤስዲ ክንመፅ ኢና ዩሮ ዩኤስዲ እውን ሕጂ እዚ ንሪኦ ዘለና ኣብዚ ኮምፕሊትሊ ማርኬት ፑልባክ ገይሩ ብዝሓለፈ ሰሙን ማለት እዩ ሕጂ ድማ ቢዩቲፉል ማርኬት ስትራክቸር ኣብዚኣ ቢልድ ጌራትልና ኣላ as we can see
ስለዚ ነዚ እውን ልክዕ ከምታ ናይ ጂቢፒ ዩኤስዲ ዝኾነ ኣይ ክንሕዛን ኢና ሕጂ ኤኒ ታይም ናይዚኣ ብሬክ ኣውት ግን ኦል ደ ዌይ እዚኣ እታ ታርጌት ናህና ክሳብ ኣብዚኣ ፕራይስ ናይ ምውፃእ ተኽእሎ ዝለዓለ ክህልዋ እዩ ማለት እዩ ስለዚ እዚኣ ናይ ባይስ ናህና ክትከውን ከላ ኣብ ናይ ዳውን ትረንድ ድማ ደ ሴም ናይ ዳውን ትረንድ ድማ 1.083 እዚኣ ስትራክቸር እዚኣ ብሬክ ኣፕ ትገብረሉ ኦል ደ ዌይ ክሳብ ኣብዚኣ ናይ ምውራድ ተኽእሎ ክትህልወና እዩ ማለት እዩ ስለዚ ነዚኣ ትመፅእ ዘላ ሰሙን ብጣዕሚ ናይስ ዝኾነ ናይ ማርኬት ስትራክቸር ፎርሜሽን ኣለና ማለት እዩ ስለዚ እዚኣ ዩሮ ዩኤስዲ at the same time ta GBP ድማ ልክዕ ከምዚአን ጌርና ማርክ ንግበረን ቀፂልና ኣብ ናይ GBP GPY ክንመፅእ ኢና GBP GPY እውን ኔክስት ዊክ ናይ ጃፓኒዝ የን ናይ ኢንተረስት ሬት ሞኔታሪ ፖሊሲ ዝወፀሉ ግዜ እዩ እዚ ድማ ኣዝዩ ኢምፖርታንት እዩ ብፍላይ GPY ምስቲ ነዊሕ ግዜ ኣብ ናይ ቢሪሽ ዝፀንሖ ሕጂ ቁሩብ ትንፋስ ሰቂዑሎ ማለት እዩ ድሕሪና ጃፓኒዝ የን ኣብ ዝሓለፈ ክልተ ሰሙን ቢዩቲፉል ዝኾነ ዳውን ትረንድ ፎርም ገይሩ ማለት ወይ ሓይሊ ጌን ገይሩሎ ማለት እዩ ሕጂ ድማ ዝመፅእ ዘሎ ኒውስ ብምንታይ ክፀልዎ እዩ ዊዶን ነው ግን ብፍላይ እንድሕር ኔጋቲቭ ከምቲ ናይ ቅድም ቆሪፆም ኢንተረስት ሬት ማለት እዩ ስትሬት ኣወይ ነዚኣ ብሬክ ክትገብረ ድሕሪኡ ድማ ኦል ደ ዌይ ክሳብ ኣብዚኣ ታርጌትና ክንገብር ኢና እዚ እንድሕሪና ብጣዕሚ ብዙሕ ክሳብ 300 ፒፒ ማለት እዩ ስለዚ 198.8 ናህና ከም ሪፈረንስ ፖይንት እያ ኣብዚኣ ፎርም ገይራትልና ዘላ ንዓና ዳታ ጀነሬት ክገብረልና ኢዝ ኢናፍ ሓበሬታ ክትበና ትኽእል እያ እዚኣ ስትራክቸር እዚኣ ማለት እዩ ኦል ደ ዌይ ክሳብ ኣብዚ ክርኢ ኢና እንድሕር ብዘለዎ እቲ ናይ ኒውስ ፖዚቲቭ እንድሕር መፅእዎ ድማ ንንውሕ ዝበለ ግዜ እቲ ቢሪሽ ማርኬት ክቕፅል እዩ ማለት እዩ GPY ድማ ሓይሊ ጌን እናገበረ ከይድ እዩ ክሳብ 190 ድማ ናይ 200 ፒፕ ሴል ፖዚሽን ክርኢ ኢና ማለት ስለዚ GPY ድማ ቨሪ ቨሪ ኢምፖርታንት ኤሪያ ኣላትና ካብዚ ቀፂልና GBP ካድ ክንሪኢና GBP ካድ ኩሉ ግዜ ንሕና እንደልዮም እዚኦም ስትራክቸር እዚኦም ወይ ድማ እዚኦም ማርኬት ፎርሜሽን እዚኦም እዮም ማለት እዩ ኣብዚ ሂባትና ዘላ ኤሪያ ቨሪ ኢምፖርታንት እዩ ናይስ ሲግናል ድማ ሂባትና ኣላ ምክንያቱ ኣብዚ እንድሕር ሪእናዮ ፕራይስ ልክዕ ነቲ ስትራክቸር ፎርም ጌራቶ ዘላ ንዕኡ ብሬክ ምስ ገበሮ እዩ ኦል ደ ዌይ ልዕሊ ክንምንታይ ዝኸውን ፒፕ ከይድ ዘሎ ማለት እዩ ኣብዚ እንድሕር ሪእናዮ ስለዚ ልክዕ እዚኣ ፎርሜሽን እዚኣ ድማ ኣብዚ ደጊማትልና ኣላ ስለዚ ፕራይስ ቢሪሽ ኣብ ዝመፀሉ ኦል ደ ዌይ ክሳብ ኣብዚኣ ናይ ምኻድ ተኽእሎ ክህልዋ እዩ we are not interested ኣብ ናይ ቡሊሽ ናይ GBP ካርድ ንሴል ተዘይኮይኑ ብዙሕ ባይ ኣይተገድሰናን እያ ምክንያቱ ኣዝዩ ንውሕ ዝበለ ቡሊሽ ከይዱ ስለ ዘሎ ወይ ድማ ማርኬት ኦልሬዲ ኤክስፓንሽን ፌዝ ሓሊፉ ስለ ዘሎ ናይ ቢሪሽ እንተሂባትና ጥራሒና ነዚኣ ማርኬት እዚኣ ሴል እንሪኣ ማለት እዩ ብፍላይ ኢንተረስት ሬት ኔጋቲቭ ናይ ምምፃእ ተኽእሎ ኣለዎ ናይ GBP ስለዚ GBP ካርድ ሾርት ፖዚሽን ናይ ምኻድ ድማ ዝለዓለ ኦፖርቹኒቲ ክህልዋ እዩ ማለት እዩ ስለዚ እንድሕር ሪእና ሴል ፖዚሽን ክሪእና እዚኣ እያ እታ ናህና ኢንትሪ ፖይንት ሴል ክንኣትወላ እንኽእል ማለት እዩ እዚኣ እንድሕር መፅያትልና ኣብዚኣ ሴል ፖዚሽን ክንርኢ ንኽእል ኢና ኦኬ ስለዚ እዚኣ ናይ GBP ካርድ እያ ፋይናሊ ድማ ኣብ ጎልድ ክንመፅእ ኢና ጎልድ ኣዝዩ ብሉፅ ዝኾነ ሪጀክሽን ንርኢ ኣለና ኣብዚ እንድሕር ሪእናዮ ፕራይስ ኣብዚ ስትራክቸር እዚ ኮምፕሊትሊ ሪጀክትድ ኮይኑ ቢዩቲፉል ሪጀክሽን ካንድልስ ድማ ፎርም ገይርልና ኣሎ ኣብ 2350 ኤሪያ ማለት እዩ ሕጂ ድማ ነዚ ስትራክቸር እዚ ነዚ 2392 ኤሪያ ብሬክ እንድሕር ገይርልና ብሬክ ኤንድ ሪቴስት ኦል ደ ዌይ ንባይ ክንርኢ ኢና ማለት እዩ እቲ ዝዓበየ ሴል ነዚ ብሬክ ኣብ ዝገብረሉ እዩ ማለት እዩ ግን እንታይ ኣለና ኣብዚ ነዊሕ ማርኬት ስትራክቸር ስለ ዘለና ኮምፕሊት ቢሪሽ እንድሕር ፎርም ገይርልና ስቶፕ ሎስ ናህና ኣባብ ኣብዚ ገይርና ክሳብ ኣብዚ ኤሪያ እዚ ሴል ፖዚሽን ክርኢና ማለት እዩ ስለዚ ኣብ ናይ ጎልድ ብሕፅር ዝበለ 2350 ብሬክ እንተገይሩ እቲ ዝዓበየ ሴል እንብለሉ
2391 ብሬክ ኣብ ዝገብረሉ ድማ እቲ ዝዓበየ ንባይ ፖዚሽን እንኸደሉ እዩ ማለት እዩ ኢን ቢትዊን ግን ቢሪሽ ካንድል እንድሕር ረኺብና ኣራውንድ ኣብ 2380 ከባቢ ማለት እዩ ሴል ፖዚሽን ክሳብ ኣብዚኣ ማርኬት ስትራክቸር እዚኣ ሴል ፖዚሽን ክርኢ ንኽእል ኢና ማለት እዩ ስለዚ ቁሩብ ኣብ ናይ ጎልድ እቲ ኣብቲ ሞንጎ ማርኬት ስትራክቸር ፎርም ገይርዎ ዘሎ ፒፕ ንውሕ ዝበለ ስለ ዝኾነ ኣብዚ ሴል ኤንድ ባይ ክንብል ንኽእል ኢና ማለት እዩ ያ ሶ ሄሎ ማዓንቲ እዚአን ጂቢፒ ዩኤስዲ ዩሮ ዩኤስዲ ጂቢፒ ጂፒዋይ ጂቢፒ ካድ ጎልድ ከምኡውን ዲኤክስዋይ እዚአን ነይረናይ ነቲ ሰሙን ዝሒዘን መፅአ ዘለኹ ብካልእ ቪድዮ ክሳብ ንራኸብ ሰናይ ብዘለኹሞ ቻው ፎር ቱዴይ